ንዜና ሃርሞኒ ሜድያ ዝመወለ ቡሽራ ቡቲክ። ኣብ ሃገረ ሽወደን ብሚልዮናት ዝቑጸሩ ሰባት ክታበት ንምውሳድ ቆጸራ ዝሕዝሉ ሓደ ድሕረ ገጽ ጥራይ ምዃኑ የሻቕል ከም ዘሎ ጸብጻባት ኣረጋጊጾም። ፖሊስ ፈረንሳ ኣብ ኣሰራርሓኦም ዓሌታዊ ኣድልዎ ከም ዘዘውትሩ ዓበይቲ ማሕበራት መሰል ወዲ ሰብ ክሲ ኣቕሪቦም ኣለዉ። ሰላም ክቡራት ተኸታተልቲ ሃርሞኒ ሜድያ፣ ከመይ ኢልኩም ቀኒኹም? ብርእስታት ዜና ዝጀመረ ናይ ሎሚ 29 ጥሪ 2021 ናብ ዝርዝር ዜና ከእትወኩም እየ። ምሳኹም ዘለኹ መሓር ብርሃም እየ። ሰናይ ምክትታል። ክኢላታት ዓለማዊ ውድብ ጥዕና ኣብታ ኮሮና ቫይረስ ቀንዲ መበገሲ ከም ዝኾነት ዝንገረላ ቻይናዊት ኣውራጃ ዊሃን ንኣመጻጽኣን ኣመዓባብላን እቲ ቫይረስ ብዝምልከት መጠነ ሰፊሕ ምርመራ ንምክያድ ስርሖም ከም ዝጀመሩ ንሽንህዋ ዝተባህለ ኣገልግሎት ዜና እታ ሃገር ብምጥቃስ ጸብጻብ ቀሪቡ። መሰረት እቲ ዜና፣ እቲ ጉጅለ ክኢላታት ድሕሪ ናብ ቻይና ክኣቱ ዝተዋህቦ ፍቓድ ኣብታ ሃገር ናይ ክልተ ቅነ ውሸባ ብምውዳእ ናይ ምርመራ ስራሕ ጀሚሩ ከም ዘሎ ተሓቢሩ። ኣብ መንጎ ዓለማዊ ውድብ ጥዕናን መንግስቲ ቻይናን ብዝተበጽሐ ስምምዕ መሰረት ዝካየድ ዘሎ ናይ ክኢላታት መርመራ ነቲ ብዝተፈላለየ ወገናት ብዛዕባ ኣበቋቑላ እቲ ቫይረስ ዝቐርብ መግለጽታት መልሲ ክህብ ትጽቢት ከም ዝግበረሉ ጸብጻባት ኣረጋጊጾም። መንግስቲ ኤርትራ ነቲ ብኣርባዕተ ኣምባሳደራት ኣሜሪካ ኣብ ኢትዮጵያ ነበር ብዛዕባ ኤርትራ ወተሃደራታ ብምልኣኽ ዝተሳተፈቶ ግጭት ፈደራል መንግስትን ኢትዮጵያን ትግራይን ኣመልኪቶም ንዝጸሓፍዎ ናይ ሓባር ቅሉዕ ደብዳቤ ብዝምልከት ግጭት ዘሳውር ዘይቅቡል ተግባር እዩ ክብል ግብረ መልሲ ከም ዝሃበ ተሓቢሩ። እቲ መንግስቲ ካብ ኣስመራ ብመገዲ ኤምባሲ ኤርትራ ብሃገረ ኣሜሪካ ከም ዝገለጾ፣ እቶም ዲፕሎማሰኛታት ኣብ ዝጸሓፍዎ ደብዳቤ፣ ኤርትራ ንመሬታዊ ሓድነት ኢትዮጵያ ስግኣት ፈጢራ እያ ከም ዘላ ዘስምዕ ምባሎም ቅንዕና ዝጎደሎ እዩ ኢልዎ ኣሎ። እቶም ኣምባሳደራት ኣብቲ ንኤርትራ ዝምልከት ዝበልዎ ተኹታኽን ካብ ሕማቕ ሕልናን ዝነቐለ ጠቐነ ዝተሰምዓና ቁጥዐ ክንገልጽ ተገዲድና ዝበለ እቲ መንግስቲ፣ ካብ መሬት ትግራይ ከም ዘይኣተወ ንዝቐረበሉ ክሲ ግን ከይጠቐሶ ከም ዝሓለፈ እቲ መግለጺ ኣነጺሩ። ብዝፍለጥ ነዞም ኣርባዕተ ኣምባሳደራት ወሲኹ ዳርጋ ብዙሓት ሃገራት ኤርትራ ኣብ ውግእ ሕድሕድ ኢትዮጵያ ብምእታው ኣብ ትግራይ እተካይዶ ዘላ ወተሃደራዊ ተሳትፎ ምግሃስ መሰል ተጋሩን ስደተኛታት ኤርትራውያንን ሳዕቤኑ ከቢድ ከም ዝኾነ የጠንቅቑ ከም ዘለዉ ይፍለጥ። እዚ ከምዚ ኢሉ እንከሎ፣ መንግስቲ ሶማልያ ነቶም ንወተሃደራት ታዕሊም ኢሎም ናብ ኤርትራ ምስ ከዱ ኣብ ውግእ ትግራይ ኣትዮም ጠፊኦም ዝተባህሉ ሶማላውያን ብዝምልከት፣ ድሕሪ እቲ ካብ ህዝብን ኣባላት ባይቶን ሶማልያ ዝተገብረሉ ጸቕጢ፣ ወተሃደራቱ ናብ ኤርትራ ከም ዝለኣኸን ንመጀመርያ ግዜ ክእመን እንከሎ፣ ብዛዕባ ህላወኦም ግን ንጹር ሓበሬታ ካብ ምሃብ ተቖጢቡ ኣሎ። ፖሊስ ፈረንሳ ሕግን ስርዓትን ንምኽባር ኣብ ዝገብርዎ ንጥፈታት ቁጽጽርን ዓሌታዊ ኣድልዎን ብዘለዎ መገዲ ንሰባት ብሕብሪ ቆርበቶምን ድሕረ ባይትኦምን ብምፍላይ ርኡይ ኣድልዎ ከም ዝገብሩ ክብሉ ሽዱሽተ ሰብኣዊ ማሕበራት ከሲሶም። እዞም ኣምኒስቲ ኢንተርናሽናል፣ ሂዩማን ራይትስ ዎች ዝርከብዎም ንክብሪ ሰብኣዊ መሰላት ዝጣበቑ ሽዱሽተ ማሕበራት፣ ፖሊስ ፈረንሳ እዚ ብሕጊ ዓለም ኣዝዩ ጽዩን ዝኾነ ዓሌታዊ ኣገባብ ኣሰራርሓ ብምኽታሎም ቅቡል ስለ ዘይኮነ፣ ንመንግስቲ ፈረንሳ ኣንጻር ሰብኣዊ ክብረት ሓባራዊ ክሲ ኣቕሪቦምሉ ኣለዉ። በዚ መሰረት፣ መንግስቲ ፈረንሳ እዚ ብፖሊስ እታ ሃገር ኮነ ኢልካ ንኣፍሪቃውያንን ዓረባዊ ዘርኢ ዘለዎም ሰባት ብምፍላይ ዘካይዶ ፖሊሳዊ ስራሕ እታ ሃገር ንምዕራይን ንምምርማርን ናይ ኣርባዕተ ወርሒ ግዜ ተዋሂብዎ ከም ዘሎ ክፍለጥ ተኻኢሉ ኣሎ። ዓለማዊ ውድብ ትምህርቲ ባህልን ውድብ ሕቡራት ሃገራት ቅድሚ ክልተ ሰሙን ኣብ ክልል ትግራይ ብወታደራት ዝተረሸነ ጋዜጠኛ ዳዊት ከበደ ብዝምልከት ነቲ ቅትለት ዝኹንን መግለጺ ኣውጺኡ። እቲ ውድብ ዩኔስኮ ከምዚ ዝኣመሰለ ብልዕሊ ጋዜጠኛታት ዝግበር ቅሉዕ ቅትለት ክጽወር ዘይክእል ብሕጊ ዘሕትት ገበን ስለ ዝኾነ፣ መንግስቲ ኢትዮጵያ ነቶም ነዚ ግፍዓዊ ቅትለት ጋዜጠኛን ብጾቱን ዘካየዱን ዝኣዘዙን ወተሃደራት ሕጋዊ ስጉምቲ ክወስድ ሓቲቱ ኣሎ። እዚ ከምዚ ኢሉ እንከሎ፣ መንግስቲ ኣሜሪካ ኣብ ትግራይ ዝተወልዐ ግጭት ማእለያ ዘይብሉ ዘስካሕክሕ ግፍዕታት ኣብ ልዕሊ ሰላማውያን ሰባት ከም ዝተፈጸመ ዘመልክቶ ጭቡጣት ጸብጻባት ረኺበ ብምባል፣ ኩሎም ኣብቲ ግጭት ኢድ ዘለዎም ወገናት ኣጠንቂቖም ኣለዉ። ሓዳሽ ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ነቲ ብሚኒስትሪ ወጻኢ ጉዳይ ሃገራ ንዝወጸ መግለጺ ስዒቡ፣ እቲ ጉዳይ ናብ ኣኼባ ሕቡራት ሃገራት ብምውሳድ ኣጀንዳ ከተትሕዞ ከም ዝኾነት እውን ሓቢራ ኣላ። ኣብዚ ሰሙን እዚ መንግስቲ ኣሜሪካ ወተሃደራት መንግስቲ ኤርትራ ካብ መሬት ትግራይ ብህጹጽ ክወጹ ከም ዘለዎም መጠንቀቕታ ሓዘል መግለጺ ከም ዘውጸአ ይዝከር። ኣህጉር ኣፍሪቃ ክሳብ 670 ሚልዮን ብልቃጥ ወይ ከኣ ዶስ ዝኣክል መድሃኒት ክታበት ከም ዝረኸበ ቤት ጽሕፈት ሕብረት ኣፍሪቃ ኣብ ዝዘርግሖ ጋዜጣዊ መግለጺ ኣመልኪቱ። መሰረት እቲ ሓበሬታ፣ እቲ ብኣስትራዜኔካ ተሰሪሑ ከም ዝተዳለወ ዝንገረሉ ክታበት ብመገዲ ማዕከን ኮቫክስ ናይ ዓለማዊ ውድብ ጥዕና ዝተረኽበ ሓገዝ ምዃኑ ተሓቢሩ። መላእ ኣህዛብ ኣፍሪቃ ልዕሊ 2 ቢልዮን ብልቃጥ ክታበት እኳ ዘድልዮም እንተኾኑ፣ ዛጊት ተረኺቡ ዘሎ ግን ሓደ ኣፍ ጥራይ ምዃኑ እውን እቲ ውድብ ኣብ ዝዘርግሖ ጋዜጣዊ መግለጺ ኣመልኪቱ። ኣፍሪቃዊ ሕብረት ከም ዝሓበሮ፣ ገለገለ ሃገራት ኣፍሪቃ በብመገደን ክታበት ካብ ኣፍረይቲ ትካላት ብምእዛዝ ጠለባተን ከማልኣ ይፍትና ከም ዘለዋ እውን ኣብቲ መግለጺኡ ጠቒሱ ኣሎ። ኣብ ሃገረ ሽወደን ክታበት ንምውሳድ ኣብ ዝተዳለወ ሃገራዊ መደብ ክታበት ንምስላጥ ብሚልዮናት ዝቑጸሩ ሰባት ኣብ ሓደ ድሕረ ገጽ ጥራይ ብዝተዳለወ መትሓዚ ቆጸራ ኣገልግሎት ይጥቀሙ ብምህላዎም ተፈጢሩ ዘሎ ጸቕጢ እንዳዓበየ ብምምጽኡ ንክኢላታት ሻቕሎት ፈጢሩሎም ኣሎ። እቲ ብ1177 ዝተባህለ ናይ ሕክምና ጉዳያት ሓበሬታ ዝህብ ሃገራዊ ድሕረ ገጽ ሽወደን ኣብ ግዜ ለበዳ ይኹን ቅድሚኡ ሰፊሕ፣ ብፍላይ ከኣ ኣብ ሓበሬታዊ ጉዳያት ሕክምና ኣገልግሎት ዝህብ ትካል እዩ። መሰረት እቲ ሓበሬታ፣ እቲ ድሕረ ገጽ ካብ ምኽሳት ለበዳ ኮሮና ክሳብ እዚ ሕጂ ብሃገር ደረጃ ተሰሪዑ ዘሎ ምሃብ ክታበት ሓበሬታ ኣብ ምሃብ ይኹን ኣገልግሎት ቆጸራ ንምርካብ ክታበት በዚ ድሕረ ገጽ ምክያዱ ኣብ ርእሲ ምጭንናቑ ምፍጣሩ፣ እቲ ብሕጊ ዝተደንገገ ድሕነትን ምስጢራውነትን ተገልገልቲ ንምሕላው ሓደጋ ከም ዘለዎ ክኢላታት ስግኣቶም ገሊጾም እዮም። መንግስቲ ብወገኑ ብመገዲ ቤት ጽሕፈት ማሕበራዊ ጉዳያት ኣብቲ ቀሪቡ ዘሎ ስግኣት ይኹን ካልኦት ኣማራጽታት መገዲ ይርኢ ከም ዘሎ እውን ኣፍሊጡ ኣሎ። ዝኸበርኩም ተኸታተልቲ መደብና፣ ብቀንዲ ዜናታት ክትሰምዑ ጸኒሕኩም፣ ብሓጺሩ ዝተዳለዉ ዜናታት ከቕርበልኩም እየ። ኣብ ሃገረ ብራዚል ብዝተፈላለየ ሞያ ብመልክዕ ባርነት ዝሰርሑ ዝነበሩ ብራዚላውያን ሸቃሎ ብተሓለቕቲ መሰላት ሓራ ከም ዝወጹ ካብ ብራዚል ዝተፈነወ ዜና ኣረዲኡ። ኣብ ሃገረ ብራዚል ብዝተፈላለየ ኣገባብ ነጻ ጉልበታዊ ዕዮን ምዝመዛን ካብ ዝካየደለን ሃገራት ሓንቲ ኮይና፣ ኣብቲ ሃገር ነዝን ካልኦትን መሰል ሰራሕተኛታት ብምጥባቕ ዝዓዩ ንጡፋት ጉጅለታት ኣብ ልዕሊ መሰል ሰራሕተኛታት ግህሰት ዝፍጽሙ ወገናት ሕጋዊ መርትዖታት ብምቕራብ ይዕወቱሎም ከም ዘለዉ ይንገር። ሃገረ ፖርቱጋል ድሕሪ ኣብታ ሃገር ዝተራእየ ቅልጡፍ ምልባዕ ቫይረስ ተኸቲሉ ካብን ናብን መገሻ መላእ እታ ሃገር ናይ መገሻ እገዳታት ከም ዝተኣወጀ ሰብ መዚ ጥዕና እታ ሃገር ሓቢሮም። ከም ዝፍለጥ ሃገረ ፖርቱጋል ጽኑዕ ቁጽጽር ውሸባ ብምክያድ ብዝተወሰነ መልክዑ ቱሪዝም እታ ሃገር ከይጉዳእ ጻዕሪ ከተካይድ ከም ዝጸንሐት ይንገረላ። ሰበ ስልጣን ሕብረት ኤውሮጳ ምስቲ ብምጥሓስ ውዕል ዝኸስዎ ዘለዉ ትካል መፍረ መድሃኒት ኣስትራዜኔካ ብምቕጻል፣ ክኢላታት ተቖጻጸርቲ መድሃኒት ንመፍረ ትካል መድሃኒት ክዕዘቡ ብዘቕረብዎ ሕቶ መሰረት ምቁጽጻር ከም ዝጀመሩ ካብ ብራስለስ ዝተረኽበ ሓበሬታ ኣመልኪቱ። መሰረት እቲ ዜና፣ እቶም ተቖጻጸርቲ እቲ ትካል ናይ ምፍራይ ዓቕምታቱ ብምቁጽጻር ንቤት ምኽሪ ኮሚሽነራት እቲ ሕብረት ጸብጻቦም ከቕርቡ ቀንዲ ዕማም ተዋሂቦም ከም ዘሎ ካብ ብራስለስ ዝተረኽበ ሓበሬታ ኣመልኪቱ። ኣብ ሃገረ ኮሎምቢያ ብረት ኣልዒሉ ኣንጻር መንግስቲ ክዋጋእ ዝጸንሐ ደባይ ተዋጋኢ ውድብ ፋርክ መራሒ ዝነበረ ብግህሰት ሰብኣዊ ክብርን ወታደራዊ ገበናትን ክሲ ከም ዝተመስረተሉ ካብ ቦጎታ ዝተረኽበ ሓበሬታ ኣመልኪቱ። እቲ ብኲናት ብመሸጣ ዕጸ ፋርስን ዝፍለጥ ዕጡቕ ጉጅለ ብማእለያ ዘይብሎም ሰብኣዊ ገበናት ከም ዝኽሰስ ይዝረብ። ኣብ ሃገረ ሽወደን ብዝወቅዕ ዘሎ ብዝሒ ዘለዎ በረድ ተኸቲሉ ሰፊሕ መጠን ጉድኣት ዝተፈላለየ ጸገማትን ዝፈጠረ ሓደጋ መኪናን ምቁራጽ መጓዓዝያታትን ከም ዘጋጠመ ጸብጻባት ኣመልኪቶም። ቅነታት ልደትን ሓድሽ ዓመትን ኣሕሊፉ ኣብ መወዳእታ ወርሒ ጥሪ ምውራድ ዝጀመረ ኩነታት በረድ ብዙሓት ጠንቂ ሓደጋታት ትራፊክ ከም ዝኾነ ይፍለጥ። ንሕና እውን ብወገንና ግቡእ ኣከዳድናን እዋኑ ዝጠልቦ መሳርሒ ነብስኹምን መካይንኩምን ብምምላእ ክትንቀሳቐሱ ነዘኻኽር። ኣብ መወዳእታ መተሓሳሰቢ፣ ትካል ሃርሞኒ ሜድያ ብሞያ ጋዜጠኝነት ካሜራ፣ ምድላው መደባትን ምቅንባር ደረቕን ተንቀሳቓሲ ፊልምን ሞያ ዘለኩም ሰባት ይደሊ ስለ ዘሎ፣ ኩልኹም ኣብዞም ዝተጠቕሱ ሞያ ትምህርትን ወይ እውን ተመክሮ ዘለኩም ሰባት ኩሉ ናይ ትምህርትን ተመክሮ ሰነዳትኩም ምስ መሰነይታ ደብዳቤ ናብ info@harmonymedia.se ክትልእኩ ብኽብሪ ንዕድም። ትካል ሃርሞኒ ሜድያ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ሎሚ ዓርቢ እዩ። ዜና ስፖርት ክህልወና እዩ። ናብ ሓውና ኪዳነ ተስፋማርያም ከሰጋግረኩም እየ። የቐንየለይ መሓሪ ኣብርሃም። ሰላምን ጥዕናን ንዓኹም ይኹን ክቡራት ኣፍቀርቲ ስፖርት፣ ከመይ ቀኒኹም? ንሎሚ ዘበልናዮ ዜናታት መደብ ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ትማሊ ምሸት ናይ ፕሪምየር ሊግ ጸወተአን ዘካየዳ ክለባት እንግሊዝን ቶተንሃምን ሊቨርፑልን እየን ነይረን። ክለብ ሊቨርፑል ሓሙሽተ ጸወታታት ብዘይ ዓወት ትግስግስ ምጽናሓ፣ ነዚ ጎታቲ ጉዕዞ እዚ መኸተምታ ክትገብረሉ ትጽቢት ተገይሩላ እያ መጽያ። ከም ትጽቢታ ድማ ኣብዚ ዓመተ እዚ 2021 ናይ ሊግ ፈላሚ ሸቶ ኣብ ድሕሪ 482 ደቂቕ ኣመዝጊባ። ሊቨርፑልን ጸንሖም ወጥርን ድርቀት ሸቶታትን ማዕረ ክንደይ ከም ዘሳቀዮም ኣብ ኣገላልጻ ሓጎስ የርገን ክሎፕ ተመልኪትካ ምትንታኑ ትጽገም። እዘን ክለባት ብዓበይቲ ኣሰልጠንቲ ዓለም ዝኾና ጀርመናዊ የርገን ክሎፕን ፖርቹጋላዊ ጆዜ ሞሪንን ዝእለያ ምዃነን ነቲ ጸወታ ሓደ ፍሉይ ስሕበት ዝውስኸሉ እዩ ነይሩ። እዘን ክለባት ኣብ መስመር ምጥቃዕ ዘለዎም ተጻወቲ ናይ ክልቲአን ክለባት ዝሰናነፉ ከም ዘይኮኑ ፍሉጥ እኳ እንተኾነ፣ ኣሰላልፍኦምን ስልቲ ኣጸዋውትኦምን ግን ኣዝዩ ዝተፈላለየ ይገብሮም። ኣሰልጣኒ ሊቨርፑል የርገን ክሎፕ ትንፋስ ዘይህብ ጸወታ እንዳተጻወትካ ኣብ ምጥቃዕ ዘድሃበ ጸወታ ዝልለየሉ ስልቲ ጸወታ ክኸውን እንከሎ፣ ብኣንጻሩ ኣሰልጣኒ ቶተንሃም ዮዜ ሞሪኖ ግን ሙሉእ ምክልኻል ዓጺኻ ኣብ መልሰ መጥቃዕቲ ዘድሃበ ጸወታ የዘውትር። ይኹን እምበር ተጻወትቲ ቶተንሃም ዕረፍቲ ዘይብሉ ምቅብባል ኩዕሶን ዓቕልኻ ዘጽብብ መጥቃዕቲ ተጻወትቲ ሊቨርፑል ተጻዊሮም ክኽእሉ ኣዝዮም ዝኸበዶም ክመስሉ፣ ኣብ ቀዳማይን ካልኣይን እብረ ጸወታ ሸቶታት ኣብ ሰኪዐቶም ክሰራሰራ ክርእዩ ኣምስዮም። ነዚ ዝተዓዘበ ሞሪኖ ገጹ ኣጸምልዩ ከምስእ እንከሎ፣ ብተጻወቱን ብዝሒ ሸቶታቱን ዝተሓጎሰ የርገን ክሎፕ ግን ገጹ ናብ ዘስሕቕ ዘሎ ስኒ ዝተቐየረ ክመስል ፍስሃ ዓሲልዎ ኣምስዩ። ኣብ ጸወታ ዝነበረ ገለ ትዕዝብታት ምስ እንርኢ፣ ብክልቲአን ጋንታታት ዝተመዝገባ ሸቶታት ብቫር ዝተሰረዛ እየን። ብወገን ቶተንሃም ካብ ዩን ሚን ሶን ተመዝጊባ ዝተሰረዘት ክትከውን እንከላ፣ እታ ካልኣይቲ ሸቶ ድማ ብወገን ሊቨርፑል ካብ ሳድዮ ማነ ተቐቢሉ መሓመድ ሳልሕ ኣብ ሰኪዐት ዘሰራሰራ ሸቶ እያ ነይራ። ይኹን እምበር ብሓገዝ ቫር ክልቲአን ተሰሪዘን። እዚ እንዳኾነ እንከሎ፣ ክለብ ቶተንሃም ነተን ቅድሚ ዕረፍትን ድሕሪ ዕረፍትን ዝተመዝገባ ሸቶታት ክትሐዊ ሓንቲ ሸቶ ኣመዝጊባ ኣብ ጸወታ ዝተመልሰት እንተመሰለት፣ ሰለስተ ሸቶ ስለ ዝተመዝገባ ግን ብጸወታ ተዓብሊላ መርወዪ ጽምኢ ሸቶታት ዝነበሮም ተጻወቲ ሊቨርፑል ኮይና፣ ኣብ ሜዳኣ ዝተመዝገባ ስዕረት ተወሲኽዎ 3 ብ1 ተሳዒራ ጸወታኣ ወዲኣ። ክቡራት ኣፍቀርቲ ስፖርት፣ ናብ ምስጋር ተጻወቲ ከሰጋግረኩም እየ። ንላምፓርድ ኣፋንያ ሓድሽ ኣሰልጣኒ ዝቖጸረት ክለብ ቸልሲ ሕጂ እውን ሓደሽቲ ተጻወቲ ከተፈርም ድላይ ከም ዘለዋ ተፈሊጡ። እዛ ብበዓል ጸጋ ገንዘብ ሙሉእ ዝኾነ ኢብራሂሞቪች እትውነን ክለብ ኣብ ክረምቲ ልዕሊ 200 ሚልዮን ፓውንድ ኣውፂኣ ከይኣኽላ፣ ሕጂ እውን ኣሽሓት ኣፍሲሳ ካብ ክለብ ዶርትሙንድ ንኖርዌጃዊ ተጻዋታይ ክለብ ዶርትሙንድ ኤርሊንግ ሃላንድ ከተፈርሞ ዓቢ ድላይ ከም ዘለዋ ይዝረብ ኣሎ። መኣስ እዚ ጥራይ ንተኸላኸላይ ክለብ ባየር ሙኒክ ኣላባ እውን ከተፈርሞ ድላይ ከም ዘለዋ ስካይ ስፖርት ኣብ ዘውፅኦ ጸብጻብ ሓቢሩ። እዚ ጀርመናዊ ኣሰልጣኒ ካብ ቡንደስሊጋ ዝጻወቱ ተጻወቲ ገይሩ ክለቡ ከደላድል ዝተዳለወ ይመስል። ገለ ተንተንቲ ከም ዝብልዎ እንተኾይኑ እውን ቸልሲ ነዚ ጀርመናዊ ኣሰልጣኒ ምቑጻራ ነቶም ብዙሕ ገንዘብ ዘፍሰሰትሎም ካብ ቡንደስሊጋ ዘምጽኣቶም ተጻወቲ ብቋንቋኦምን ናይ ቡንደስሊጋ ተመክሮኦምን ዝፈልጥ ምዃኑ እዩ ክብሉ ይሰማምዑ እዮም። እዚ ጀርመናዊ ኣሰልጣኒ ኣብ መጀመርያ ጸወትኡ ምስ ወልቭስ ገጢሙ ፈላሚ ጸወትኡ ብናይ ማዕረ ውጽኢት ከም ዝወደአን ነዚ ጸወታ እዚ ከኣ ብኣወንታዊ ከም ዝገምገሞ ይዝከር። ሊንጋርድ። ተጻዋታይ ክለብ ማንቸስተር ዩናይትድ ሊንጋርድ ናብ ክለብ ዌስትሃም ብልቓሕ ክሰጋገር ተቓሪቡ ከም ዘሎ ተፈሊጡ። ሊንጋርድ ኣብቲ ቀያሪ መንበር ኮፍ ኢልካ መንበር ምሟቕ ድሕሪኡ እውን ኣብ ተቐየርቲ ዘይትርእዮ ተጻዋታይ ኮይኑ ድሕሪ ምጽናሕ፣ ኣብዚ ወርሒ ጥሪ ዝግበር ምስግጋር ኣብ ዌስትሃም ከይዱ ቁመናኡ ከመሓይሽ ትጽቢት ይግበር። እዚ ብኖርዌጃዊ ኣሰልጣኒ ሶልሻየር ዘይተመርጸ ሊንጋርድ ክለብ ዌስትሃም 1.5 ሚልዮን ሰሊዓ ኣብዚ ዓመት ዝካየድ ጸወታ ክሳብ ዝውዳእ ብልቓሕ ከተፈርሞ ተበግሶታት ትወስድ ከም ዘላ ስካይ ስፖርት ኣብ ዝዘርግሖ መግለጺ ተፈሊጡ። እዚ ከምዚ እንዳኾነ እንከሎ ክለብ ዌስትሃም ንተጻዋታይ ክለብ ብሬንትፎርድ ሳኢድ ቤን ራህማ ብቀዋሚ ከም ዘፈረመቶ ተፈሊጡ ኣሎ። እዚ ኣልጀርያዊ ናይ ክልፊ ተጻዋታይ ብብዙሓት ዓበይቲ ክለባት ክድለ ክጸንሐ ኮይኑ ውሕሉልን ፍሉይ ናይ ቴክኒካዊ ብቕዓት ዝውንን ተጻዋታይ ምዃኑ ይፍለጥ። ክለብ ዌስት ብሮም ንተጻዋታይ ክለብ ኣርሰናል ናይልስ ከተፈርሞ ድሌት ከም ዘለዋ ተፈሊጡ። እዚ ኣብ ኣርሰናል ብዙሕ ጸወታ ዘይረክብ ዘሎ ተጻዋታይ ኣብ ሃገራዊት ጋንታ ተመሪጹ ድሕሪ ምጽንሑ፣ ደጊሙ ብሃገራዊት ጋንታ ክምረጽ እንተኾይኑ ናብ ቀዋሚ እንዳተጻወተ ብቕዓቱ ዘጉልሓሉ ክለብ ክሰጋገር ከም ዘለዎ ይግመት። ክለብ ኣርሰናል እውን ብቕዓቱ ክብ ከብለሉ ዝኽእል ኣጋጣሚ ክትፈጥረሉ ብማለት ብልቓሕ ከተፋንዎ ተቃውሞ ከም ዘይብላ ይንገር ኣሎ። ክለብ ኣርሰናል ንኦዴጋርድ ካብ ሪያል ማድሪድ ብለቓሕ ከም ዘፈረመቶ ዝዝከር ኮይኑ፣ እዚ ተጻዋታይ እዚ ነዛ ክለብ ቦታ ኦዚል ተኪኡ ክጻወተላ ዓቢ ተስፋ ገይራትሉ ከም ዘላ ይፍለጥ። ክቡራት ኣፍቀርቲ ስፖርት፣ ንዓኹም ሰናይ ናይ ቀዳም ሰንበት ዕረፍቲ እንዳተመነኹ፣ ምስ ኣብ ጽባሕ ቀዳም ዝካየድ ናይ ዓበይቲ ክለባት ኣርሰናል ማንቸስተር ዩናይትድን ሰናይ ናይ ምዝንጋዕ ግዜ ከተሕልፉ እንዳዓደምኩ፣ ጸብጻብ ናይዚ እውን ኣብ ናይ ሶኒ ዝህልወና ፈነወ ዜና ስፖርት ከነቕርበልኩም ኢና። ሰላም። ክቡራት ተኸታተልቲ መደብና፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ኣብ ዩቱብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ እንዳተማሕጸንኩ፣ ብዘይካዚ ኣብ ፌስቡክ፣ ብዓቢኡ ከኣ ኣብ ድሕሪ ገጽና መዓልታዊ ዝዝርግሑ ሓደሽቲ ሓበሬታታትን ዜናን ካልኦት ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና። info@harmony.sa ኢልኩም መልእኽትታትኩም ክበጽሓና እዩ። እዚ ድሕሪ ምባል፣ ኣብ ቀዳመ ሰንበት ኣብ ኩሉ ካናላትናን ፌስቡክን ከምኡ እውን ኣብ ዝተፈላለየ ቻናላትናን ዝፍነዉ ሓበሬታታት ክትስዕብዎምን ክትከታተልዎምን እንዳተማሕጸንኩ፣ ሰናይ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ፣ ኣብ ዝመጽእ ዘሎ ተመሳሳሊ ናይ ዜና መሰናድኦ ሶኒ ስጋብ ንራኸብ ሰላም፣ ደሓን ቀንዩ።